ሕራይ እምበኣር ሎሚ ኸኣ ብሓድሽ ሒዝናኩም መጺና ኣለና። ሓድሽ ኣፕ ሒዝናልኩም መጺና ኣለና። ከመይ ጌርና ሌብንስላውፍ ወይ ከዓ ብሽቬርደን ወይ ዝኾነ ቢቨርብም ንጽሕፍ ዝብል ሒዝናልኩም መጺና ኣለና። እሱ ድማ ብነጻ ማለት እዩ። ካልእ ግን ክብለኩም ዝደሊ ልዕሊ 60% ሳብስክራይብ ከይገበርኩም ኣብዚ ቻነልና ትከታተሉ። ነዚ ቻነልና ጽቡቕ ኮይኑ ተረኺብኩሞ ሳብስክራይብ ብምባል ንዓና ከተተባብዑና ትኽእሉ ኢኹም። ዝኾነ ሕቶ ወይ ርእይቶ እንተለኩም ድማ ብመልክዕ ኮመንት ኣብ ታሕቲ ክትገድፉልና ትኽእሉ ኢኹም። ንሕና እውን ኮመንትኹም ኣንቢብና በቲ ዘድልየኩም ትደልይዎ መምርሒታት ክንመጻኩም ኢና። ሕጂ ናብቲ ናይ ሎሚ ሒዘኩም ክኸይድ። ቅድሚኡ ግን ክዛረበኩም ኣብዚኣ በዚ ጌርና እውን ክንጽሕፍ ንኽእል ኢና ትብሉ ነይርኩም ገሊኹም። ግን ኣብዚ በዚ ክንጽሕፍ ንኽእል ኢና፣ ግን ገንዘብ ትኸፍል ኢኻ። ገንዘብ ብጥርሑ የለን። ካልኣይ ነገር ከዓ እቲ ጽሑፍ ከምዚ ናይ ኮምፒውተር ኮይኑ ስለ ዝመጽእ ብጣዕሚ ደቂቕ ኮይኑ እዩ ዝመጽእ። ማለት ከም ድላይካ ብኢድካ ታች እናገበርካሲ ከተመዓራርዮ ብዙሕ ሃልኪ ኣለዎ። እዚኣ ሒዘልኩም መጽእ ዘለኹ ግን ሓዳሽን ብጣዕሚ ጽፍፍትን እየ ሒዘልኩም መጽእ ዘለኹ። ኣይፎን ኣብ ኣንድሮይድ ይሰርሕ እዩ። ኣብ ፕሌይ ስቶር ብምኻድ ከምዚ ኢልና ንጽሕፍ። ከምዚ ጌርና ምጽሓፍና፣ ከምዚ ምስ መጸና ናብዚ ንኸይድ። ኣብዚኣ ትሪእዋ ዘለኹም ንሃርም። ኣነ ሕጂ ዳውንሎድ ኢለ ኣለኹ። ንስኹም ዳውንሎድ ምስ ገበርኩማ ኦፐን ንበላ ብሓደ። ቅድሚኡ ግን ጽን ኢልኩም ክትሰምዑኒ ጽቡቕ ኮይኑ ይስምዓኒ። ኦራይት፣ ከምዚ ጌርና ንኸይድ ንቐጽል። ኣብዚ ክንፈልጦ ዘለና እዚ ብዙሕ ዘገድስ ኣይኮነን። ክትምዝገብ ትኽእል ኢኻ፣ ዘይክትምዝገብ እውን ትኽእል ኢኻ። ምምዝጋብ ግን ኣብዚ ኣየድልየኩምን እዩ። ኖርማል ክንከፍቶ ኢና። ኣብቲ ቀዳመይቲ ዝጸንሐት ማለት እዩ። ኣብኣ ሃሪመ ኣለኹ። ይቕሬታ። እታ ቀዳመይቲ ሃሪመ ኣለኹ፣ ከፊታትለይ ኖርማል ማለት እዩ። ከምዚ ገይራ እያ ትኸፍተለይ። መጀመርያ ክኽፈት ከሎ ከምዚ ኢሉ ነጻ እዩ ዝመጻና። ድሕሪኡ ኣብዚ ንሃርም፣ ኣብዚ ፕሉስ ዝጸንሐት፣ ኣብታ ተደመሮ ዝጸንሐት ምስ ሃረምና ኣብዚ ክንጽሕፍ ንኽእል ማለት እዩ። ንኣብነት ዝኾነ ዓይነት ጽሑፋት ክንጽሕፍ ኣብዚ ንኽእል ከምዚ ጌርና። ከምኡ እውን ነቲ ኣርእስቲ ከምዚ ጌርና ሕብሪ ክንገብረሉ ንኽእል። ከምዚ እውን ተወሳኺ እውን ከምዚ ጌርና ድማ ኣብ ትሕቲኡ ሕንጻጽ እናገበርናሉ ክንከይድ ንኽእል። ልክዕ ከምቲ ናይ ላፕቶፕ ማለት እዩ። እዚ ልክዕ ኣብቲ ናይ ኮምፒውተር ዘሎ እዩ። እዚ ኩሉ ትሪእዎ ዘለኹም ኣብ ናይ ኮምፒውተር ዘሎ ከምቲ ናይ ኮምፒውተር እዩ። ጽሑፋት ከም ዘለኹሞ ወላ ከምዚ ጌርና እውን ካንስል እናገበረት ነቲ ጽሕፈት ትኸይድ። ከምኡ እውን ኣብዚ ሕብርታት ክንቀያየር ንኽእል፣ ነቲ ንጽሕፈሉ ማለት እዩ። ኣብዚ እውን ኣሎ፣ ኖርማል ንሃርም ሕብሪ ንገብረሉ ብላዕሊ ማለት እዩ። ብዙሕ ኣሎ። ልክዕ ኣብዚ ኸዓ ስእሊ እውን ክነእቱ ንኽእል ኢና። ሕጂ እውን ከመይ ጌርና እቲ ሌብንስላውፍ ናትና ብጽሕፈት ምስ ኣዳለናዮ ድሕሪኡ ስእልና ነእቱ። ቅድም ኣብዛ መጺና ስእሊ ናትና ነእቱ፣ እቲ ዘድልየና ስእሊ ማለት እዩ። ከምዚ ጌርና እቲ ናትና ጋለሪ ምስ ከፈትናዮ፣ ኣነ ሕጂ ብኻልእ ጽሑፍ እየ ከርእየኩም። ዘዳለኽዎ ነገር ስለ ዘየለ ናይ ሌብንስላውፍ ገለ ማለት እዩ። ኣብቲ ልዕሊያ ክሊክ ምስ ገበርና ከምዚ ኢሉ ክመጻና እዩ። ኖርማል ከምዚ ጌርና ከነጽብቦ ንኽእል ማለት እዩ። እቲ ስእልና ከምዚ ጌርና ከነጽብቦ ንኽእል ኢና። ከምዚ ጌርና ኣጽቢብና፣ ኣብዚ ትሕቲኡ ድማ ኮፒ ኢለ ኣለኹ። ማለት ካልእ ጽሑፍ ሒዘ መጽአ ካብ ፌስቡክ ንዓኹም ክርእየኩም ኢለ። ድሕሪኡ ኣብዚ መጽአ ኮፒ ኢለዮ፣ ኣብዚ መጽአ ፔስት ኢለዮ። ከምዚ ኢሉ ድማ ይኸፍት። እቲ ስእሊ ከምዚ ጌርና ክነዕብዮ ንኽእል ኖርማል። ከምዚ ጌርና ክንዕብዮ ንኽእል ማለት እዩ። ኣብ ላዕሊ ስእሊ ንገብር፣ ኣብዚ እውን ፅሕፈት ንገብር። እቲ ሌብንስላውፍ ናትና ድማ ከምዚ እውን ክንገብሮ ንኽእል ኢና። ከምኡ እውን ቢቨርቡንግ ወይ ገለ መለ ክንፅሕፍ እንተኾይንና ከምዚ ጌርና ኣብዚ ክንፅሕፍ ንኽእል። በዚ ጌርና ድሕሪኡ ከምዚ ጌርና ፅሒፍና ምስ ወዳእና እንታይ ንገብር? ኣብዛ ላዕሊ ዘላ ማለት እዩ፣ ምልክት እናገበርኩ ክርኢ ኣብዛ ላዕሊ ዘላ፣ ይቕሬታ፣ ኣብዚኣ ንኣቱ። ምስ ወዳእና ማለት እዩ፣ እዚ ኩሉ ኣቀናቢርና ዘድልየና ነገራት ፀሓሒፍና ምስ ወዳእና ኣብዚኣ ንሃርም። ኣብኣ ምስ ሃረምና ከምዚ ጌራ ሴቭ ክትገብሮ እያ ማለት እዩ። ከምዚ ጌራ ሴቭ ጌራ ከላ ሕጂ ተወዲኡ ኣሎ ማለት እዩ። እዚ ሶሪ። ኣብዚ ንኸይድ ክንሪኣ ማለት እዩ፣ እታ ዝሰራሕናያ። ኦኬ፣ የርእየና ኣሎ እቲ ምልክት ከምዚ ጌርና። ሕጂ ኩሉ ግዜ ከምዚ ኢላ እያ ትጸንሓና። ከምዚ ኢላ ምስ ጸንሐትና ኣብቲ ልዕሊኣ እንተሃሪምና ንሳ እያ ክትክፈት። ክንቅጽል እውን ንኽእል ኢና ማለት እዩ። እቲ ጽሑፍ ክንውስኸሉ ንኽእል ወይ ከዓ ዝተጋገናዮ ነገር እንተሎ ከዓ ክንዕርዮ ክንምልሶ ንኽእል። ተወሳኺ ከዓ ነዚኣ ኣፕ ክሰድዋ ምስ ደልዩ ብኢሜይል ድዩ ብዝኾነ ብመሰንጀር ብዝኾነ ነገር ክሰድዋ ምስ ደልዩ ከምዚ ንገብር ማለት እዩ። እንታይ ንገብር? ምልክት ገይረ ዝኸደኩ ናብዚ ገጸይ ስሒበያ ኣብታ ስእሊ ማለት እዩ። ንኸምዚ ምስ ሰሓብኩዋ ደሊት ዝብል ኣሎ፣ ኣብዚ እውን ናይ ኢንፎርሜሽን ኣሎ። ኣብታ ልዕሊኣ ዘላ ድማ ሼር ዝብል ኣሎ። ሕጂ ምልክት ናይ ሼር ኣላ። እዛ ሼር ጌርና ድማ ብመልክዕ መሰጅ ወላ መሰንጀር ድዩ ዋትሳፕ ብዝኾነ ወይ ኢሜይል ክንሰዶ ንኽእል ማለት እዩ። ካልኣይ ድማ እዚ ብርሃን ምስ ዝኾነኩም እዚ ኣብ ክስንት ዘለና ይቕሬታ፣ ኣብዚኣ ብምእታው ከምዚ ጌርና ሄል ድብል ዘሎ ኣብዚ ከዓ ድንኩል ድብል ዘሎ ከምዚ ጌርና ዓይንና ከይደጓሕና ክንሰርሕ ንኽእል ማለት እዩ። ሕራይ ተወሳኺ ድማ ክትውስኹ ምስ ትደልዩ ኣብዛ ታሕቲ ንሪኣ ዘለና ኣብዚኣ ምልክት ኣርባዕተ ነጥቢ ዘላ ኣብኣ ንሃርም እሞ ካልኣይ ሓድሽ ክትከፍተልና ትኽእል ከምዚ ጌራ ማለት እዩ። እዚ ሪዋ ኣለኹም ሓድሽ ስራሕ ከፊተልና ኣላ። ኣብዚ ድማ ኣብዛ ቀዳመይቲ ድሕሪኡ እቲ ስእሊ ናትና ዝደለናያ ስእሊ መሪፅና ነእትዎ። ኣብዛ ካልኣይቲ ኣቲና ድማ ቀጥታ እቲ ስእሊ ንስእሎ ማለት እዩ። ይኽፈት ካሜራ ብቕድሚት ማለት እዩ። ሪከርድ ስለ ዝገብር ዘለኹ እየ ነዚ ዘይከፈትክዎ። ሕራይ ተቐዳመይቲ ኣቲና ኣለና። ከምዚ ጌራ ትኸፍተልና። ከምዚ ጌራ ምስ ከፈተትና ድማ ዝደለናዮ ስእሊ ከምዚ ጌርና ንመርጽ። ድሕሪኡ ድማ ከምዚ ጌርና ኣብ ታሕቲ እቲ ዝደለናዮ ጽሕፈት ንምጽኦ። ድሕሪኡ ኣብዚ መጺና ከዓ ነቲ ስእሊ ድላይና ተስሞ ክንገብር ንኽእል። ከምዚ ጌርና ክትሰርሑ ትኽእሉ ኢኹም። ከምቲ ሎሚ ዝበለጸት ኮይና ዝረኸብኳ እዚኣ ኣፕል ካብተን ካልእ ብጣዕሚ እዚኣ ትበልጽ ኮይኑ ይስምዓኒ። ንስኹም እውን ፈትንዋ፣ ብቕዓታ እውን ፍለጥዋ፣ ጽቡቕ ኢኹም ፈትሽዋ። ካብ ሞባይል ጌርካ ወይ ገንዘብ ከፊልካ ዘይትገብር ከምዚ ጌርና ክንገብር ንኽእል ኢና። ነቶም ካልእ ሰባት ንኽበጽሕ ድማ ሼር ግበርሎም። ቴንኪዩ ስለቲ ምክትታልኩም ናይ ሎሚ። ቻው፣ ሰናይ ግዜ።